ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። መበል 25 ክፋል። ረዘነ ነቲ ጉልቡት ግሪኻዊ ሰራሕተኛ ኢሚግሬሽን ሃንደራ ኢሉ ክምልሰሉ ኣይመረጸን። እቲ ኣብታ ፓስፖርት ዘሎ ስእሉ ዝያዳ እቲ ዘይነብ ዝብል ስሙ ነቲ ሕቶ ክምልስ ይኽእል እዩ ዝብል ተስፋ ነይርዎ። ዘይነብ ዝብል ስም ንሓደ ግሪኻዊ ስም ወዲ እዩ ወይ ስም ጓል ንምፍላጥ ከጸግም ይኽእል እዩ ብዝብል ግምት ከኣ እዩ ዘጽቀጠ። እቲ ግሪኻዊ ካብቲ ስም ናብቲ ስእልን ካልእ ትሕዝቶ ናይቲ ፓስፖርትን እዩ ኣተኲሩ። ነቲ ልበይ ክሳብ ዝሞልቕ ዝገበረኒ፣ "ሓቀይ ዘይነብ መሓመድ እዩ ስምካ?" ዝብል ሕቶኡ ከም ዘይሰማዕክዎ ኮይነ ትም ምስ በልኩ ኣይተገደሰለይን። መልሲ እውን ኣይተጸበየን። ነቲ ዝተሃርመ ማሕተም መእተዊ ቪዛን ካልእን እዩ ኣብ ምፍታሽ ኣድሂቡ። ኣብታ ደቂቕ ዘይትመልእ ግዜ ብዙሕ ሓሲበ። ኦሮማይ፣ እንተ ተፈሊጠ ኣብ ዘይወጾ ሽግር ክኣቱ እየ፣ ወይ ክእሰር እየ፣ ወይ ከኣ ተጠሪዘ ናብ ስዑድያ ክምለስ እየ ኢለ እናተጠራጠርኩ እንከለኹ ግን ኣምላኽ ተጋዲፉ ኣይተጋደፈንን። ጸገመይ ርእዩ ካብዚ ከቢድ ፈተና ኣገላጊሉኒ። እቲ ግሪኻዊ ንፓስፖርተይ ዕጽፍ ኣቢሉ፣ "Oh, you can go" ኢሉ ኣፋነወኒ ትብል እታ ነቲ ዝኽሪ ዝሰነደት ጥራዝ። ረዘነ ካብ ቀጽሪ ኤርፖርት ኣቴንስ ወጺኡ ባልጅኡ እናጎተተ ናብታ ደው ኢላ ዝነበረት ታክሲ ተጸግዐ። በዓል ታክሲ ካብ ታክሲ ወሪዱ ንባልጅኡ ተቐበሎ። ረዘነ ኣብታ ታክሲ ምስ ደየበ ናብታ ኣቐዲሙ ብወረ ዝተላለያ ሆቴል ንኸብጽሖ እዩ ንበዓል ታክሲ ሓቢርዎ። ነዚ ኣመልኪታ እውን እታ ጥራዝ፣ ታክሲ ተሳፊረ በቲ ዓበይቲ ጎደናታት ኣቴንስ እናተወንጨፍኩ ብየማነ ጸጋመይ ዝሓልፍ ዓበይቲ ህንጻታት እናተዓዘብኩን ንጽባቐኡ እናድነቕኩን ከይተፈለጠኒ እታ ታክሲ ኣብ ሓደ ምዕሩግ ፓላሶ በጺሓ ደው በለት። "እዚኣ እታ ሆቴል" በለኒ ብስብርባር እንግሊዝ። "Thank you" ኢለ ወረድኩ። ግሪኻውያን ቋንቋ እንግሊዝ ብዙሕ ኣይኮኑን፣ ደርጎስጎስ እናበሉ እዮም ዝዛረቡ፣ ግና ኸኣ ይረዳድኡ እዮም። ኣነ እውን ዝዓቕመይ መረዳድኢ ስለ ዝነበረኒ ተደራጎስኩ። በዚ ኸኣ ምስቲ በዓል ታክሲ ጽቡቕ ተረዳዲእና፣ ሕሳቡ ከፊለ እውን ኣፋነኽዎ። እቲ ሆቴል ክብሪ ዋጋ ገዲፍካ ኣዝዩ ጽቡቕ እዩ። መደቀሲ ክፍለይ ሒዘ ኣብቲ ዓራት ግንብው በልኩ። ክሳብዛ ዘለኽዋ ዕድመ ካብ ዝፍለጠኒ እታ ዝኸበደትን ዝነውሐትን ልዋም ዝመልኣ ዓሚቕ ድቃስ ዝደቀስኩላ እዋን ኣብታ ሆቴል እያ። መወዳድርቲ ኣልቦ ድቃስ ኢለ ኸኣ ወትሩ ዝክራ። ናብታ ሆቴል እትው ኢለ ቁሩብ ጸኒሐ ኣብ ዓራት ምስ ተጎንበኹ ብኡ ኣቢሉ ዝወሰደኒ ድቃስ ኣምስየ ሓዲረ ውዒለ እውን ንጽባሒቱ ምስ ረፈደ ተበራቢረ። ዳርጋ 20 ሰዓታት ዶ ይኸውን? ኣዝዩ ሩፍ ዘብል ድቃስ ሒዙኒ ተዓዚሩ። ንምንታይ ግን ክንድዚ ዝኣክል ድቃስ? ንዓይ እውን ክርድኣኒ ኣይከኣለን። ምናልባት ዶ ካብቲ ዘጨንቕ ናብራ ስዑድያ ተገላጊለ ኮይነ፣ ወይስ ኩነታት ኣየር ኣቴንስ ከምኡ ኣደቃሲ ስለ ዝኾነ? እንድሕሉ። ካብ ድቃሰይ ተበራቢረ ተሓጻጺበ ዓዲ ክርእያ እየ ንደገ ውጽእ እንተበልኩ፣ ምድረ ሰማይ ኣቴንስ ብብርቱዕ ግመን ኣስሓይታን ተቐበለኒ። ወቕቲ ቁርን ዛሕልን ምዃኑ ስለ ዘይፈለጥኩ፣ ከምቲ ዝለመድክዎ ካምቻ ጥራይ ገይረ እየ ወጺኤ። ክብድ ዝበለ ዘማሙቕ ክዳን እውን ኣይተማላእኩን። ብጉያ ነቲ ቁሪ ተጻዊረ፣ በተን ዝነበራኒ እንግሊዝ ተደራጎሰ ብሓበሬታ ናብ ሓንቲ ሰብ እንዳ ክዳውንቲ ኣትየ እግረይ ንስደት ካብ ዘእንፈትክወን ንፈለማ ግዜ ብዘይሸለብ ገለብ ኣብ ማእከል ከተማ ኣቴንስ ጎልፎን ጃኬትን ገዚኤ ብኡ ንብኡ ናብታ ሆቴለይ ተመለስኩ። ንነብሰይ እውን ካብቲ ወደቓ ቀዝሒ ናብ ንቡር ሙቐት ኣእተኽዋ። ኣብታ ሆቴል ክልተ መዓልቲ ሓዲረ፣ ኣብ ሳልሳይ መዓልቲ ኣብታ ከተማ ዘወርወር ንኽብል ኣራፊደ ወጻእኩ። ኣብ ማእከል ሹቕ ዘወንወን እናበልኩ እንከለኹ ኸኣ፣ ሓደ ከደራይ መንእሰይ ኣብ ማእከልቶም ጸዓዱ ኮፍ በለኒ። ክልቴና ሓድሕድ ተጠማመትና፣ ዳርጋ ብሓንሳብ እውን ክምስምስ በልና። ኤርትራዊ ሓው እዩ፣ ካልእ ተወሳኺ ቃላት ኣየድልየናን። ብደመ ነብሲ ሰላምታ ተለዋወጥና እሞ ሓድሕድ ተላለና። ድሕሪ ሓጺር ሌላ፣ "ኣበየናይ ሆቴል ደኣ ኣዕሪፍካ?" ክብል ሓተተኒ። ሓበርክዎ። ድሮ ሓልዮት ብዝተሓወሶ ቃና፣ "እዋእ፣ ንሳ ደኣ ኣዝያ ክብርቲ እንድያ፣ ገና ነዛ ከተማ ከይተለማመድካ እባ ከይትስእ። ንዓናይ ካልእ ሕስር ዝበለ ኤርትራውያን ብብዝሒ ዘዕርፉሉን ዝተኣኻኸቡሉን ሆቴል ከርእየካ እየ። እታ ሆቴል ዓፍያ ሆቴል እያ ትበሃል። ንኺድ ናብኣ በለኒ። ተቐቢለዮ። ፈለማ ኸኣ ናብታ ዘዕረፍኩላ ሆቴል ብሓደ በጺሕና፣ ሕሳበይ ዓጸኹ እሞ ተተሓሒዝና ናብ ሆቴል ዓፍያ ኣምራሕና። እታ ሆቴል ነታ ኣቐዲመ ዝሓዝኳ ሆቴል ብጽሬት ኮነ ጽባቐ ትወዳደር ኣይኮነትን። ዋጋ ግን ኣበይ ናበይ። እዛ ካልኣይቲ ኣጸቢቓ ትሓይሽ። ኣብኣ ሓዲረ ምስ ረፈደ እንተተሳእኩ፣ ከምቲ እቲ ወዲ ዝበለኒ፣ ኣብቲ መእንገዲ ጋይሽ ዝርከብ ገፊሕ መዘናግዒ ቦታ ዝርከቡ ዓማዊል ናይቲ ሆቴል ኣብቲ ቪድዮ ጌም መጻወቲ ዝነበሮ ኩርናዕ ኮይኖም ክጻወቱ ረኣኹም። ምስቲ ፈለማ ዝተላለኽዎ ወዲ መንበር ስሒብና፣ ነቶም ቪድዮ ጌም ዝጻወቱ ዝነበሩ ሕቖና ሂብና፣ ኣብ ዕላል ተመኩሮ ህይወትና ኣተና። ሽዑ ሃንደበት ኣብ መንጎ ዕላልና ቅድሚ ሕጂ ኣጸቢቐ ዝፈልጦ ድምጺ ሰብ ብድሕረይ ዝሰማዕኩ መሲሉኒ ግልጽ በልኩ። እቲ በዓል ድምጺ ኣብ ጸወታ ቪድዮ ጌም ተጸሚዱ እንግድዕኡ ሂቡኒ ስለ ዝነበረ ገጹ ከለልዮ ኣይከኣልኩን። ድምጹ ግን ኣይተሓብኣንን። እወ፣ ነታ ድምጺ ዘኪረያ። ንኸረጋግጻ መሊሰ ጽን በልኩ። እወ፣ ንሱ ክኸውን ኣለዎ ኢለ ዝያዳ ንምርግጋጽ ካብታ ኮፍ ዝበልኩዋ ኩርሲ ተንሲኤ ናብኡ ገጸይ ቀረብኩ። ንሱ ምስቲ ብጻዩ እናተኻትዐ ኣብ ጸወትኡ ስለ ዝጠሓለ ኣየስተውዓለለይን። ኣዒንተይ ንገጹ ርእይ መሰበላ ግን ዕድል ኣይሃባንን። ንብዓት ቆጻጸራ። ብርግጽ ንድምጹ ኣይሰሓትኩዎን። መሰታይ፣ መተዓቢተይ፣ ቁመና ወዲ ሓወቦይ ዝነበረ። ጸወትኡ ክሳብ ዝውድእ ተዓጊሰ። ምስ ወድአ፣ "ኣታ ሰብኣይ፣ ትፈልጠኒ ዶ?" ኢለ ህሩግ በልክዎ። ብመንኩቡ ሒዘ ምስ ኣቕናዕኩ ኸኣ ርእዩኒ ፍዝዝ ድርቕ በለ። ተሓቋቒፍና ተሰዓዒምና ኣይተጸጋገብናን። "ረዘነ፣ በየን ነጢብካ፣ በየን በሪቕካ?" ዝብላ ቃላት ጥራይ እናደጋገመ፣ እናሻዕ ርእሰይን ገጸይን እናደራረዘ ነዊሕ ጸንሐ እሞ፣ ኣብ ህልም ዝበለ ዕላል ኣተና ትብል እታ ጥራዝ። ረዘነን ወዲ ሓወቦኡን ድሕሪ እቲ ንሕሉፍ ተዘክሮታት ህይወት ዝተናኸፈ ዕላል ብቐጥታ ናብ እንዳ ወዲ ሓወቦኡ ገዛ እዮም ኣምሪሖም። ካብቲ ሆቴል ባልጅኡ ኣልዒሉ ናብ እንዳ ወዲ ሓወቦኡ ገዛ ቀየረ። ነዚ ኣመልኪታ እታ ጥራዝ፣ ባልጃይ ካብ ክፍለይ ኣምጺና ብታክሲ ትኽ ኢልና ንገዝኡ ተጸርገፍና። ወዲ ሓወቦይ ድሮ ንኣቴንስ ተላልይዋ እዩ። ናብታ ዝተኻረያ ገዛ እትው ምስ በልና፣ በዓልቲ ቤቱ ኣዝያ ተገሪማ፣ ደንጺዋ ቀው ኢላ ጠመተትኒ እሞ፣ "እዋይ ረዘነ!" እናበለት ዕልልታ ደርጓሓቶ። ኣዝያ እያ ትፈትወኒ። ኣብ ሱዳን ክትምርዖ ከላ ኣነ ዓርኪ ርእሳ ነይረ። ተሓቋቒፍና ተሰዓዓምና እሞ፣ መሊሳ ኸኣ ሕልሚ ግዲ መሲልዋ ፈዚዛ ጠመተትኒ። ሃንደበት ዱብ ምባለይ ልዕሊ ሰብኣይ ደንጺዋ። ነቶም ጓልን ወድን ደቆምን ሰዓምክዎም። ሓቃሽ ንዓይ እውን ምስ ስድራ ወዲ ሓወቦይ ኣብ ዘይተጸበኽዎ ዓዲ ምርኻበይ ሕልሚ እምበር ጋህዲ ይመስለኒ ኣይነበረን። ወዲ ሓወቦይ ኣብ ገዝኡ ኣጸጊዑኒ ከይኣክል መጀመርታ ፍቓድ ወረቐት መንበሪ፣ ቀጺሉ ካርድ ቀይሕ መስቀል ኣብ ምውጻእ ምሳይ ላዕልን ታሕትን እናበለ ተሓባበረኒ። ብሕጊ እቲ መንግስቲ ካብታ ዓዲ ክሳዕ ዝወጽእ ግዝያዊ መንበሪ ይፍቀደኒ እዩ። እታ ሰማያዊት ካርድ ቀይሕ መስቀል እውን ስራሕ ኣብ ምድላይ ትሕግዝ እያ። ንኽልቲኤን ምስ ሓዝክወን ፍኹስ ኢሉኒ። እቲ ዋዛ ዘይፍለዮ ወዲ ሓወቦይ ከኣ ነዚ ርእዩ፣ ደጊም ከምቲ ኣብ ስዑድያ ንምህዳም ሸለብ ገለብ ትብሎ ዝነበርካ ከምኡ ዓይነት ህይወት የለን። ፖሊስ ብሒም ኢሉ እንተሓቲቱካ ብየማናይን ጸጋማይን ምዕጉርቱ በዚ ክልተ ፍቓድ ወረቐት ጌርካ ጽፍዓዮ ክብል ኣስሓቐኒ። ረዘነ ካብ ወዲ ሓወቦኡ ዋዛ ጥራይ ዘይኮነስ ሓልዮት፣ ግዳሰን ቁም ነገርን ከም ዘይተፈለዮ እዩ ኣብታ ጥራዝ ኣስፊርዎ ዘሎ። ኣብ ዕላልና ነቲ ኩሉ ኣብ ደቡብ ሱዳን፣ ስዑድያ፣ ባሕርን ምድረ በዳን ዘሕለፍክዎ ከልበትበት ኣዕሊለዮ ነይረ። ንሱ ኸኣ ካብ ሕውነትና ተበጊሱ ብልቢ ይምዕደኒ ነበረ። ከምዚ ዓይነት ሓደገኛን ዘይሕጋውን መገዲ ሕድርኻ ካብ ሕጂ ንደሓር ከይትደግሞ። ኣነ ብዝተኻእለ መጠን ንኩዌት ከእትወካ ክፍትን እየ። ቁሩብ ተዓገሰኒ። እዛ ታህዋኽን ዋዕን ከኣ ኔው በላ። ስምዓኒ፣ በቲ ሞያኻ ናይ ህንጻ ማለት ናይ ጽርግያ ስራሕ ኣብ ኩዌት ኣይሰኣን'ዩ። ክሳብ ናብኡ ተመሊሰ ሓታቲተ ስራሕ ዝረኽበልካ ግን ተዓገስ በጃኻ። ህድእ በል ሓደራ ክብል ብሓልዮት ምስ መኸረኒ፣ ተስፋ ምስ ሃበኒ ብልቢ እየ ተሓጒሰ። ብተስፋ ክጽበ ምዃነይ እውን ነጊረዮ ትብል እታ ጥራዝ። ረዘነ ነቲ ሓደ መዓልቲ ወዲ ሓወቦኡ ምስ በዓልቲ ቤቱ ብምዃን ኣብ ጥንታዊት ከተማ ኣቴንስ ዝተዛወሮ ቦታታትን ጥንታዊ ህንጻታትን ኣይረስዖን። ምስ ቤት ጽሕፈት ህዝባዊ ግንባር ኣብ ኣቴንስን ኣብኡ ዝተኣኻኸቡ ኤርትራውያንን ዝፈጠሮ ሌላን ምሕዝነትን እውን ከምኡ። ብፍላይ ንቤት ጽሕፈት ህዝባዊ ግንባር ኣብ ኣቴንስ ኣመልኪቱ፣ ኣብቲ ቤት ጽሕፈት ክመላለስ ጀሚረ። እቲ ዝያዳ ዝስሕበካ ልባዊ ተገዳስነት ናይቶም ኣባላት እዩ። ንዝመጸ ኤርትራዊ ጋሻ ይኹን ተቐማጢ ብጽቡቕ ይቕበልዎ። ንዝተጸገመ ኤርትራዊ ስደተኛ ኣብ ምርዳእ፣ ዝተኣስረ ኣብ ምብጻሕ ይኹን ኣብ ምፍታሕ ይተሓባበርዎ። መረዳድኢ ዝኾነና ናይ ቋንቋ ግሪኽ ትምህርቲ እውን ይምህሩና ነበሩ። ሓደ ካብቲ ዘይርስዖ፣ ሓደ መዓልቲ ናይ ዑደት መደብ ሰሪዖም ኣብቲ ሃገር ኣሎ ዝበሃል መዘናግዒ ቦታታት ኣዛዊሮምና። ብመርከብ ባሕሪ ሰጊርና ኣብ ደሴታት እታ ሃገር በጺሕና። ኣብ ጉዕዞና ናይ ባህሊ ሃገርና ደርፍታትን ዜማታትን እናሰማዕና፣ ብሓባር እናሳዕሳዕና፣ በቲ መንፈስና ተሓዲሱ፣ በቲ ኸኣ ሓድነትናን ፍቕርናን ደልዲሉ። ዘይርሳዕ ዙረት እዩ ነይሩ። ነቶም ኣባላት ከኣ በቲ ዘይርሳዕ ተግባራቶም ወትሩ ዝክሮም ይብል ረዘነ። ረዘነ ኣብ ኣቴንስ ወርሕን ክልተ ሰሙንን ምስ ገበረ፣ ማሕበር ቀይሕ መስቀል ሓደ ኣኼባ ጸውዐ። ሰማያዊ ካርድ ዝሓዝኩም ኣብ ሮዳስ ክፉት ናይ ስራሕ ቦታ ስለ ዘሎ ዝብል ሓበሬታ ዝሰምዐ ረዘነ ኸኣ ብዘይ ዕጥይ ምጥይ ኣብ ቦታ ኣኼባ ተረኽበ። ካብቶም ዝተሳተፉ ሰብ ሰማያዊ ካርድ ረዘነ ዝርከቦም ሓሙሽተ መንእሰያት ሮዳስ ናብ ዝተባህለ ካብ ኣቴንስ ርሕቕ ኢሉ ዝርከብ ደሴት ናይ ስራሕ ዕድል ረኸቡ። ረዘነን ስራሕ ብምርካቡን እናተሓጎሰ ናብታ ዝተጠቕሰት ደሴት ብመርከብ ንኽጓዓዝ ተዳለወ። እታ ጥራዝ ንመገሻ ረዘነ ናብ ሮዳስ ኣመልኪታ ዝሰነደቶ መዘክር ኣለዋ። ካብ ኣቴንስ ናብ ሮዳስ ንኽንበጽሕ ለይትን መዓልትን ናይ 17 ሰዓታት ናይ መርከብ ጉዕዞ እዩ ወሲዱልና። እታ ደሴት ጥቓ ቱርኪያ እትርከብ፣ ኣብ ሜዲተራንያን ባሕሪ ዝተደኮነት ማእከላይ ስፍሓት ዘለዋ ሰሓቢት ደሴት እያ። እታ ዝወሰደትና መርከብ ኣዝያ ዓባይ እያ። ኣብ ውሽጣ ዓበይቲ ባራት፣ ኣዳራሽ፣ ለይታዊ ትልሂት፣ መሐንበሲ፣ ኣብያተ መግቢ፣ ዳርጋ ከተማ እያ። እቲ ጉዕዞ ነዊሕ እኳ እንተነበረ፣ ብሰንኪ ጽባቐ እታ መርከብ መሊሱ ክነውሓልካ ኢኻ እትምነ። ከይተፈለጠና 17 ሰዓታት ተጓዒዝና ሮዳስ በጺሕና። ኣብታ ደሴት ኮይንካ መሬት ቱርኪ ብማዕዶ እዩ ዝረአ። ካብታ መርከብ ምስ ወረድና፣ ሓንቲ ኣባል ቀይሕ መስቀል ዝኾነት ግሪኻዊት ሰበይቲ ተቐበለትና። ሒዛትና ድማ ናብቲ ዝተዳለወልና መቐበሊ ቦታ ወሲዳ፣ ዘድሊ ወረቓቕትና ብምርኣይ ስራሕ ኣጻፈፈት። ስራሕና እንታይ ምዃኑ ክሳዕ ዝንገረና ክንጽበ ነይሩና። ኣብ መወዳእታ ኸኣ እቲ ስራሕ ናይ ጉልበት ስራሕ ኮነ፣ ሚኒዋለ። ኣብታ ደሴት ብዘይክኡ ካልእ ስራሕ የለን። ሕልፍ ሕልፍ ኢሉ ኸኣ ኣብ ቤት መግብን መስተን ናይ ምስሳይ ስራሕ ይርከብ እምበር፣ እታ ቀንዲ ስራሕ ሚኒዋለ እያ። ኣብ ስዑድያ ሚኒዋለ፣ ኣብ ሱዳን ከምኡ፣ ኣብ ኤውሮጳ ኸኣ እንሀ ነቲ ስራሕ ምስቶም መማጽእተይ ብጾት ጀመርክዎ። እቶም መማጽእተይ ግን ብዙሕ ኣይሰርሑን። እንተ ነቲ ስራሕ ምጽዋሩ ስኢኖም፣ እንተ ናብ ካልእ ሃገር ክሰግሩ ሓሊኖም፣ ሓደ ድሕሪ ሓደ በብተራ ገገዲፎምኒ ደኣ ከዱ። በቃ ንበይነይ ተሪፈ። ኣነ እውን ብድሕሪኦም ኣይሓመቕኩን። ካብ ስራሕ እዚ ወጻኢ ካልእ ዘይፍትን ወይ ካብዚ ዓዲ ዘይወጽእ ክብል እኳ እንተሓሰብኩ፣ ነታ ርግእ በል እትብል ማዕዳ ወዲ ሓወቦይ ዘኪረ ግና፣ ከምቲ ኣመለይ በተግ ኢለ ርዑይ ጠቕሊለ ካብ ሮዳስ ክሰናበት ኣይተሃንደድኩን ይብል ረዘነ። ኣብ ስራሕ ሚኒዋለ ንገለ ኣዋርሕ ተጸሚሙ ክሰርሕ ዝፈተነ ረዘነ፣ ምስ ምንዋሕ ግዜ ዝሓሸ ስራሕ ዝረኽበሉ ኩነታት ካብ ምንዳይ ኣየዕረፈን። ክሳብ ክንደይ ግዜ ኣሎ ሚኒዋለ? እሞ ኸኣ ንበይንኻ? ሓዲኡ ግበር ረዘነ። ወይ ከም ብጾትካ ነዚ ስራሕ ረጥሪጥካዮ ተበቆጽ፣ ወይ ከኣ ምስታ ብጽምዋ ዓቕሊ ዝጸንቀቐት ነብሱ መጎተ። እቲ ዝሰዓረ ሕልንኡ ግን ሓንቲ ምርጫ ጥራይ እዩ ኣቕሪቡሎም። ካብ ስራሕ ሚኒዋለ ዘገላግለካ ገለ ሜላ ፍጠር። ሽዑ ኸኣ እዩ ረዘነ ንሓዲኡ ዝተበገሰ። ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም።